ዕድል ረኺብካ የእጋርካ ኣብዛ ከተማ ምስ ዝረግጻ ብእትርእዮም ሰለስተ ነገራት ክትድነቕ ትኽእል ኢኻ። መጀመርያ የዒንትኻ ኣብቶም ኩምራ በረድ መሲሎም ኣብ ሙሉእ ክፋልታ ከተማ ዝፈሰሱ ብጻዕዳ ሕብሪ ዝወቀቡ ናይ ውቅያኖስ እምነ በረዳት እዩ ዝዓርፍ። እዚ ናይ ኣኒሜሽን ምስሊ እንተመሲልኩም ተጋጊኹም ኣለኹም። ናይ ሓንቲ ኣብ መጻኢ እትህነጽ ከተማ ናይ 3D ምስላ እውን ኣይኮነን። መብዛሕትኡ ህዝቢ ዓለም ንስማ ሰሚዕዎ ዘይፈልጥ፣ ቪዛ ብቐሊሉ ዘይርከበላ፣ በጻሕቲ ሃገር ዘይትርእየላ ናይ ምድርና ሕብእቲ ከተማ እያ። ኣብዛ ከተማ ኩሉ እትርእዮ ነገር ጻዕዳ ሕብሪ ዝተላበሰ እዩ። እዛ ከተማ ብሰንኪ ኣዝዩ ብዙሕ ጻዕዳ ዝሕብሩ ኣባይትን ነገራትን ዘለዋ ምዃና ኣብ ዓለምና እታ ዝበዝሐ ካብ እምነ በረድ ዝተሰርሐ ኣባይቲ ዘለዋ ተባሂላ ስማ ኣብ መዝገብ ኣደነቕቲ ነገራት ጊነስ ክሰፍር ምኽንያት ኮይንዋ እዩ። ንጻዕዳ ሕብሪ ዘለዋ ፍቕሪ ግን ኣብ ህንጻታታ ጥራይ ዝውሰን ኣይኮነን። እተን ኣብ ኩሉ ክፋላት እታ ከተማ ናብዝን ናብትን እንዳበላ ዘሽከርክራ መካይና ከይተረፋ ብጻዕዳ ሕብሪ ዝወቀባ እየን። እቲ ካልኣይ ክትግረም ዝገብረካ ኣብዛ ከተማ እትርእዮ ነገር ኩሉ ኣዝዩ ግዙፍ ምዃኑ እዩ። ነፍሲ ወከፍ ህንጻ፣ ነፍሲ ወከፍ ጎደና ክብረ ወሰን ዓለም ንምስባር ወይ ድማ ስምታ ከተማ ኣብ መዝገብ ኣደነቕቲ ነገራት ዓለምና ንምስፋር ብዕላማ ዝተሃንጸ እዩ ዝመስል። ካብ ኩሉ ንላዕሊ ዘገርመካ ግን እቲ ሳልሳይ ሓቂ እዩ። ኣብዛ ከተማ ካብ ንግሆ ክሳዕ ምሸት ደኺምካ የእጋርካ ራዕራዕ ኢልካ ክሳብ ትርብርብ ምስ እትዘውር እውን ዋላ ሓደ ሰብ ኣይትርእን ኢኻ። እዚ ሓቂ እዚ ናይ ብሓቂ ዘገርምን ዘሰንብድን እዩ። ኣብ ሓደ ዘይትፈልጦ ከተማ ንበይንኻ ዎክ ምግባር ብምልእታ እታ ከተማ ከም ትዕጾ ጌርካ ከም ምዛር፣ ሰብ ኣብ ዘይብላ ዓለም ከም ምንባር ዝመስል ኣብ ናይ ባሕታውነት ስምዒት ዘእቱ እዩ። ነዛ ኣዝዮም ሰፋሕቲ ጎደናታት ኮሊልካ ዘይትውድኦም ነዋሕቲ ጽርግያታት፣ ገዘፍቲ ህንጻታት፣ ዘብለጭልጩ ሞላትን መዘናግዒ ቦታታትን ብብዝሒ ዝርከብዋ፣ ኩሉ ኣጋያጽን ዘመናውን ከምኡውን ኩሉ ገዘፍቲ ነገራት ሓቒፋ ትርከብ ከተማ ግን ስለምንታይ እዩ ሰብ ዘይብላ? እንተለውኸ ስለምንታይ እዮም ዘይረኣዩ? ሕጂ ኣብታ መብዛሕትና ብስም እኳ ክንፈልጣ እንሽገር ርእሰ ከተማ ናይ ሓንቲ ምስጢራዊት ሃገር ኢና ተረኺብና ዘለና። እታ ከተማ ኣሽጋባት እያ ትበሃል። መን ኢልኩ ዶ በልኩም? ኣሽጋባት። ነዛ ርእሰ ከተማ እንተዘይፈሊጥኩማ ንበይንኹም ኣይኮንኩምን። ኣይኮነን ዶ ከተማ ኣሽጋባት፣ እተን ኣብቲ ከባቢ ዝርከባ ሃገራት እውን ንኽትፈልጠንን ኣስማተን ንኽትሕዝን ኣደናገርቲ እየን። ነተን ሓሙሽተ ሃገራት ስታን ትፈልጥወን ዶ? ካዛኺስታን፣ ኪርጊስታን፣ ታጃኪስታን፣ ኡዝበኪስታን፣ ቱርክሜኒስታን ካብ ዝበሃላ ስም ኣቦአን እንክመስል ብዘይስታን ዝብል ቃል ኣይንጽዋዓን ኢና ካብ ዝበላ ሓሙሽተ ሃገራት ኣብ ሓንቲ ኢና ዘለና። ሎሚ ምስዛ ሃገር ምስ ኣላለናኩም ብድሕሪ ሕጂ ክንደየናይ ከይትርስዕዋ። ምኽንያቱ ኩሉ እትርእዮን እትሰምዖን ነገር ተኣምር ኣብ ዝኾነላ ሃገረ ቱርክሜኒስታን ኢና ዘለና። ስማ ምእንቲ ከይጠፍኣኩም ነታ ቱርክ ትብል ቃል ኣይትረስዕዋ። ስታን ትብል ቃል ምስዓብ ግን ኣይትረስዑ። ቱርክሜኒስታን ትርጉም ስማ ምድሪ ህዝቢ ቱርክመን ማለት እዩ። ናይተን ዝተረፋ ኣርባዕተ ብስታን ዝጽውዓ ሃገራት ስም እውን ተመሳሳሊ ትርጉም ዘለዎ እዩ። ቀንዲ መጸውዒኦም ከኣ ናይቶም ህዝብታት ናይ ብሄር ስም እዩ። ካብኡ ስዒቡ እቲ ናይ ፐርሽያ መበቆል ዘለዎ ስታን ዝብል ቃል ይስዕብ። ኡዝቤኪስታን ናይ ኡዝቤካውያን ምድሪ፣ ካዛኺስታን ድማ ናይ ካዛኻውያን ምድሪ ከም ማለት ድማ እዩ። እዛ ሎሚ ክንድህስሳ መሪጽና ዘለና ሃገር ግን ምድሪ ቱርክሜናውያን ወይ ቱርክሜኒስታን እያ። ኣብ 1991 ዓመተ ምህረት ካብታ ናይ ሽዑ ሕብረት ሶቭየት ካብ ናይ ሎሚ ሩስያ ተፈልያ ነብሳ ዝኸኣለት ልኡላዊት ሃገር ክትከውን ዝኸኣለት ቱርክሜኒስታን ከባቢ 7 ሚልዮን ዝግመት ብዝሒ ህዝቢ ዘለዋ ብነዳድን ካልእ ተፈጥሮኣዊ ሃብትን ዝበልጸገት ኣብ ማእከላይ ኤሽያ ዝመደበራ ሃገር እያ። ቱርክመኒስታን ኣዝያ ሃብታም ሃገር ካብ ምዃና ዝተላዕለ ካብቲ ነብሳ ዝኸኣለት ልኡላዊት ሃገር ዝኾነትሉ 1991 ዓመተ ምህረት ጀሚሩ ንመብዛሕትኡ መሰረታዊ ኣገልግሎታት ንዜጋታታ ብናጻ እያ ትቕርብ ነይራ። ካብ 2019 ዓመተ ምህረት ጀሚሩ ነጻ ምዃን እንተቋረጸ እኳ ሎሚ እውን እንተኾነ ኣገልግሎታት ኤሌክትሪክ፣ ማይ፣ ነዳዲ፣ መጓዓዝያን ካልኦት ሃለኽቲ ነገራትን ብልዑል መንግስታዊ ድጎማ ነጻ እዩ ክትብል ብዘድፍር ዋጋ ናብ ዜጋታታ ተቕርብ። ኣገልግሎታት ትምህርትን ሕክምናን ግን ክሳብ ሎሚ ኣብ መላእ እታ ሃገር ሙሉእ ብሙሉእ ነጻ እዮም። ነዛ ናይ ሎሚ ቱርክመኒስታን ብፍላይ ድማ ንርእሰ ከተማኣ ኣሽጋባት ልቡን ኢዱን መሊእሉ ባህ ኢልዎ ነዚ ሎሚ ሒዛቶ ዘላ ውቃበን ብልጽግናን ክትውንን ዝገበረ እቲ ንነብሱ ቱርክመን ባሺ ወይ ድማ መራሒ ህዝቢ ቱርክመን ኢሉ ዝጽውዓ ዝነበረ ኣብ ታሪኽ እታ ሃገር ናይ መጀመርታ ፕሬዚደንት ዝነበረ ሳፓር ሙራት ኒያዞፍ እዩ። ከተማ ኣሽጋባት ጻዕዳ ሕብሪ ክትላበስ ዝወሰነ ድማ ብናይዚ መራሒ ውልቃዊ ዊንታን ድሌትን እዩ። እዛ ኣብ 1948 ዓመተ ምህረት ብኸቢድ ምንቅጥቃጥ ምድሪ ዓንያ እንደገና ከም እትህነጽ ዝተገብረ ጥንታዊት ከተማ ኣሽጋባት ከም ኩለን ካልኦት ከተማታት ሕብረት ሶቪየት ደባን ሕብሪ ዝነበራ ከተማ እያ ነይራ። ፕሬዚደንት ኒያዞፍ ግን ካብ መፋርቕ 2000 ዓመተ ምህረት ጀሚሩ ኣብዛ ከተማ ካብ ጻዕዳ ሕብሪ ወጻኢ ዝኾነ ካልእ ሕብሪ ዘለዎ ገዛ ክርኢ ኣይደልን እየ ብምባል ኣዘዘ። ጻዕዳ ሕብሪ ዝመረጸሉ ምኽንያት ውልቃዊ ምዃኑ እኳ ዝንገር እንተኾነ፣ እቲ መራሒ ግን ክልተ ቀንዲ ምኽንያታት ከም ዘለዎ እዩ ዝዛረብ። ብመሰረት ባህሊ ቱርክመን ጻዕዳ ሕብሪ ናይ ቅድስና፣ ሰላም፣ ናይ ሓጎስን ብልጽግናን ተምሳሌ ተገይሩ እዩ ዝውሰድ። ኣሽጋባት ኣብ ጥቓ በረኻታት ካራኮም እትርከብ ዋዒ ዘለዋ ምውቕ ዝበለት ከተማ ብምዃና፣ መጠን ዋዒ እታ ከተማ ንምቕናስ ጻዕዳ ቀለም ክህልዋ ተወሲኑ ዝብል ምኽንያት ድማ እቲ ካልኣይ ተግባራዊ ዝመስል ምኽንያት እዩ። እቲ ውሳነ ነቲ ኣቐዲሙ ዝነበረ ካልእ ዝተፈላለየ ሕብሪ ዝነበሮ መናድቕ እታ ከተማ ናብ ጻዕዳ ብምቕያር እዩ ተግባራዊ ክኸውን ጀሚሩ። ኣብ ውሽጢ ሓጺር ግዜ ድማ ኣስታት 543 ሓደስቲ ጻዕዳ ዝሕብሮም ህንጻታት ተሃንጹ። ነቶም ህንጻታት ከኣ ካብ ጣልያን ዝመጹ ክቡራት ጻዕዳ ዝሕብሮም እምነ በረዳት ተነጽፈሎም። ከም ውጽኢቱ ድማ ኣብ 2013 ዓመተ ምህረት ከተማ ኣሽጋባት 4.5 ሚልዮን ትርብዒት ሜተር ስፍሓት ዘለዎ ጻዕዳ እምነ በረድ ኣብ ሓደ ከባቢ ዝርከበላ ቀዳመይቲ ሃገር ተባሂላ ኣብ መዝገብ ኣደነቕቲ ነገራት ዓለምና ማለት ጊነስ ሪከርድ ከም እትሰፍር ገበራ። እቲ ምስ ጻዕዳ ሕብሪ ዝነበራ ፍቕሪ ድማ ምስ ግዜ ቀስ እንዳበለ ናብ መካይን እታ ከተማ ተሰጋገረ። ካልኣይ ፕሬዚደንት ሃገረ ቱርክመኒስታን ጉርባንግሊ ቤርዲ ሙሃመዶው ከኣ ኣብ 2015 ዓመተ ምህረት ጸለምቲ መካይን ናብ ሃገሩ ከይኣትዋ ከልከለ። ኣብ 2018 ዓመተ ምህረት ድማ ኣብ ርእሰ ከተማ እታ ሃገር ኣሽጋባት ጸላም መኪና ምሽክርካር ሙሉእ ብሙሉእ ተኣገደ። ነቲ ዝወጸ ሓድሽ ሕጊ ንምትግባር ድማ ፖሊስ ንነባራት ጸለምቲ መካይን እንዳሃደኑ ናብ መዐሸጊ ቦታታት ክወስድወን ጀመሩ። ወነንቲ እተን መካይን ድማ መካይኖም ምእንቲ ክምለሳሎም ሕብረን ናብ ጻዕዳ ክቕየር ኣፍቀዱ። ኣሽጋባት ብቐንዱ በቶም ኣብ መዝገብ ኣደነቕቲ ነገራት ዝሰፈሩ ገዘፍቲ ህንጻታት እያ ትፍለጥ። ናይ ዓለምና ዝዓበየ እኽብካብ እምነ በረድ፣ ዝዓበየ ናይ ገዛ ፌሪስ ዊል፣ ዝዓበየ ናይ ኮኾብ ቅርሲ ዘለዎ ህንጻ፣ ዝዓበየ ክሳድ ናይ ፈረስ ዝመስል ቅርጺ ዘለዎ ሓወልቲ፣ ዝዓበየ እኽብካብ ፋውንቴን፣ ዝዓበየ ብኢድ ሰብ ዝተሰርሐ መንጸፍ። ከተማ ኣሽጋባት ኣብ መዝገብ ኣደነቕቲ ነገራት ጊነስ ሪከርድ ካብ ዘመዝገበቶም ክብረ ወሰናታ ገለ ክጥቀሱ ዝኽእል እዮም። ናብዛ ከተማ ምስ እትመጽእ ሓደ ኣደናቒ ሓወልቲ ክትርኢ ትኽእል። ሓወልቲ ባሕታውነት እዩ ዝበሃል። ኣብ ጫፍ ርእሲኡ ካብ ወርቂ ዝተሰርሐ ምስሊ ክረአ ይኽእል። እዚ ምስሊ መራሒ ናይቲ ሃገር ነበር ሳፓር ሙራት ኒያዞቭ እዩ። ኣሽጋባት ነዚ ሎሚ ሒዛቶ ዘላ ምስሊ ክትሕዝ ዝገበረ ቀዳማይ ፕሬዚደንት ናይቲ ሃገር ማለት ድማ እዩ። እቲ ሓወልቲ ገጽቲ ፕሬዚደንት ኣብ ዝኾነ ሰዓት ናብ ጸሓይ ዝጠመተ ምእንቲ ክኸውን ተባሂሉ ሙሉእ መዓልቲ ጸሓይ ናብ ዘላቶ ኣንፈት ከም ዝዘውር ተገይሩ እዩ ተሃኒጹ። እዚ ሓወልቲ ዝተሰርሓሉ ምኽንያት ግን ካልእ እዩ። ቱርክመኒስታን ኣብ 1995 ዓመተ ምህረት ብውድብ ሕቡራት ሃገራት ቀዋሚ ናይ ገለልተኛነት ወይ ዘይሻራዊ መርገጺ ኣፍልጦ ዝተዋህባ ሃገር እያ። ገለልተኛነት ድማ መለለዪ ፖሊሲ እታ ሃገር እዩ። ኣብ ጉዳያት ካልኦት ሃገራት ጣልቃ ዘይምእታው፣ ምስ ዝኾነት ሃገር ዓለምና ዝኾነ ዓይነት ወተሃደራዊ ጥምረት ዘይምፍጣር፣ ኣብ ውሽጢ ልኡላዊ መሬታ ድማ ዝኾነ ናይ ወጻኢ ሃገራት ሰራዊት ክሰፍር ዘይምፍቃድ ድማ እቶም ቀንዲ መርሖታት ፖሊሲኣ እዮም። ከም ስዊዘርላንድ፣ ኦስትርያ፣ ኣየርላንድን እታ ዝኾነ ይኹን ወተሃደራዊ ሰራዊት ዘይብላ ኮስታሪካን ዝኣመሰላ ሃገራት ወላ ደኣ ናይ ገለልተኛነት ፖሊሲ ዝኽተላ እንተኾና፣ ከም ናይ ቱርክሜኒስታን ግን ብውድብ ሕቡራት ሃገራት ኣፍልጦ ኣይተዋህበንን። ቱርክሜኒስታን ከኣ ነዚ ኣፍልጦ ንምዝካር እያ ነዚ ሓወልቲ እዚ ክትሃንጾ ወሲና። ኣብ 2006 ዓመተ ምህረት ሳፓር ሙራት ኒያዞቭ ካብዛ ዓለም ብሞት ድሕሪ ምፍላዩ ግን ኣብታ ሃገር ክልተ ኣገደስቲ ለውጥታት ተኸሲቶም እዮም። እቲ ሓወልቲ ካብቲ እቲ መራሒ ዘንበሮ ማእከላይ ክፋል ኣሽጋባት ናብ ደቡባዊ ክፋል ከም ዝግዕዝ ተገብረ። እቲ ሓወልቲ ድማ ካብቲ ተሰሪሕዎ ዝነበረ ጸሓይ ናብ ዘላቶ ኣንፈት ምዛር ኣቋሪጹ ኣብ ሓደ ቦታ ጥራይ ቆመ። እዚ ትዕዘብዎ ዘለኹም ሓወልቲ ድማ ሳፓር ሙራት ኒያዞቭ ነታ መጽሓፍ ሩሕ ብምባል ዝሰየማ ሩሕናማ ዝተሰመየት መጽሓፉ መዘከርታ ንክኸውን ዝሃነጾ ሓወልቲ እዩ። ሩሕናማ ሓወልቲ ኮይኑ ካብ ምቋም ሓሊፉ ኣብ ግዜ ምሸት እታ ከተማ ብጽምዋ ኣብ እትብልዓሉ ግዜ እቲ ኣብ ውሽጡ ኣብ ዘሎ ስክሪን ተቐዲሑ ዝተቐመጠ ክፋል እታ መጽሓፍ ንነበርቲ ብመልክዕ ትረኻ ይንበበሎም። ናይ ሩሕናማ ነገር ግን ብትረኻ ጥራይ ዝውዳእ ኣይኮነን። ኣብ ካሪክለም እቲ ሃገር ብምእታው እውን ንዜጋታት ብመልክዕ ትምህርቲ ይወሃብ እዩ። ሰራሕተኛ መንግስቲ ኮይንካ ንምቑጻር ኣብ መምርሒ ፍቓድ ከይተረፈ ከም ሕቶ ኮይኑ ድማ ይመጽእ። በዚ ምኽንያት ዜጋታት ኣብ ዕለታዊ ናብርኦምን ዕላምኦምን ዕንቅፋት ምእንቲ ከይገጥሞም ነታ ፖለቲካውን መንፈሳውን ኣመራርሓ ትህብ እያ ተባሂላ እትግለጽ መጽሓፍ ወይ ከንብብዋ ወይ ክትረኸሎም እንከሎ ክሰምዕዋ ይግደዱ። እዛ መጽሓፍ ኣብ ዕለታዊ ኣነባብራ ዜጋታት ዘለዋ ጽልዋ ድሕሪ ሞት እቲ ፕሬዚደንት ከም ዝቐነሰ ዝንገር እኳ እንተኾነ፣ እዞም ሎሚ ነቲ ሃገር ዝመርሑ ዘለዉ ሰበ ስልጣናት ናይታ እቲ መራሒ ዝመስረታ ፓርቲ ኣባላት ብምዃኖም ግን ብሩሕናማ ምምራሕ ሙሉእ ብሙሉእ ኣየቋረጸን። ኣብ ከተማ ኣሽጋባት ቁሩብ ዘወር ምስ እትብል እተስተውዕሎ ነገር እንተሎ፣ እታ ከተማ ሓወልቲ እትፈቱ ምዃና እዩ። ኣይኮነን ዶ ንፕሬዚደንታታ፣ ነቶም ንሳቶም ዝፈትዎም ዝነበሩ እንስሳታት እውን ሓወልቲ ሰሪሓትሎም እያ። እዚ ትዕዘብዎ ዘለኹም ብወርቂ ዝተለበጠ ናይ ከልቢ ሓወልቲ ድማ ሓደ ምስክር እዩ። እዚ ኣብ 2020 ዓመተ ምህረት ብናይ ሎሚ ፕሬዚደንት እታ ሃገር ዝተመረቐ ሓወልቲ ኣላባይ ንዝተባህለ ኣብ ቱርክሜኒስታንን ኣብቲ ከባቢ ዘለዋ ሃገራትን ዝርከብ ዓሌት ከልቢ ንምዝካር ተባሂሉ ዝተሃንጸ ሓወልቲ እዩ። እቶም ኣብ ዓለምና ካብ ዘለዉ ፈረስ ኣዝዮም ጽቡቓት ዝበሃሉን ወርቃውን ዘንጸባርቕን ሕብሪ ዘለዎምን ኣኻል ቴክ ዝበሃሉ ዓሌት ኣፍራስ ድማ ኣብ ኣሽጋባት ልዕሊ ኣኽላባት ልዑል ክብረት ዝወሃቦም እንስሳታት እዮም። እዞም ኣፍራስ ኣብ ከተማ ኣሽጋባት ዝተሃንጸ ዝተፈልየ ናይ መራብሕን መሰልጠንን ማእከል ኣለዎም። እዚ ትዕዘብዎ ዘለኹም ኣብ ጫፍ ርእሲ ሃገራዊ ስታድዮም እቲ ሃገር ዝርከብ ግዙፍ ምስሊ ድማ ነቶም ኣፍራስ ክብረት ንምሃብ ተባሂሉ ዝተሃንጸ እዩ። እዛ ብሪከርታት ንመዝገብ ክብረ ወሰን ዓለም ዝበሓተት ብኣዝዩ ክቡር እምነ በረድ ዝወቀበት ብሓወልትታት ዝተመልአት ከተማ ግን ስለምንታይ እዮም ጎደናታታ ጥርሖም ኮይኖም? ስለምንታይ ከ ነበርቲ ዘይብላ መሲላ ዝብል ሕቶ እምበኣር ኣገዳሲ ሕቶ እዩ። ነዛ ከተማ ንዝፈልጥዋ ሰባት እቲ መልሲ ቀሊል እዩ። ዘገርም ወላ ደኣ ይኹን እምበር፣ እዛ ጥርሓ ኮይና ትረኣየና ከተማ ኣሽጋባት 1 ሚልዮን ነበርቲ ኣለዋ። ይኹን እምበር፣ እዞም ትዕዘብዎም ዘለኹም ኣብ ማእከልታ ከተማ ዝርከቡ መብዛሕትኦም ህንጻታት ንንግዲ ወይ ድማ ዜጋታት ንኽነብሩሉ ዘይኮነ፣ ንመንግስታዊ ኣገልግሎታት ጥራይ ምህናጾም፣ ሓወልትታታን ጎደናታታን ከኣ ኣብ ዕለታዊ ህይወት ዜጋታት ወላ ሓደ ጥቕሚ ዘይብሎም ምዃኖም ድማ እዩ ንዜጋታታ ኣብዞም ከባቢታት ከም ዘይረኣዩ ዝገብሮም። ኣብ ርእሲኡ ኣብዞም ከባቢታት ንነዊሕ ግዜ ደው ምባል ክልኩል እዩ። ምኽንያቱ መንግስቲ ቱርክመኒስታን እዞም ከባቢታት ኩሉ ግዜ ዝተወደቡ፣ ንጹሃትን ስርዓት ዘለዎምን ክኾኑ እዩ ዝደሊ። እዚ ድማ ሰባት ኣብቲ ከባቢ ከይእከቡ፣ ዕዳጋታት ከይፍጠሩ፣ ናይ ንግዲ ትካላት ከይረኣያን እታ ከተማ ድማ ጥርሓ ከም እትመስል ገይርዋ። እቲ ካልእ ምኽንያት ድማ ቱርክመኒስታን ዕጽውቲ ሃገር ምዃና እዩ። ምናልባት እውን ንሰሜን ኮርያ ስዒባ ቪዛ ንኽትረኽበላ ኣዝያ ኣጸጋሚት ክትበሃል እተድፍር ሃገር ዓለምና እያ። እዚ ድማ ጽላት ቱሪዝም ከይዓቢ፣ ከም ዱባይን ሲንጋፖርን ጽባቐኣ ንኽርእዩ ዝመጹ ዜጋታት ወጻኢ ከም ዘይህልዋ ገይሩ። እቲ ሓቀኛ ምኽንያት ግን ካብ ዓይኒ በጻሕቲ ዝተኸወለ እዩ። ኣሽጋባት ክልተ ከተማ እያ፣ ናይ መንግስትን ዜጋታትን ብምባል ክንከፍላ ኸኣ ንኽእል። እታ ናይ መንግስቲ ኣሽጋባት፣ እዛ ክሳብ ሕጂ ክንድህሳ ዝጸናሕና ዓለም ንኽፈልጣ ዝተሃንጸት ዘመናዊት ግን ከኣ ሰብ ኣልቦ ከተማ እያ። ኣብዛ ከተማ ዝነብሩ ዓበይቲ ሓለፍቲ መንግስትን እቶም ጽቡቕ ዓቕሚ ገንዘብ ዘለዎም ውሑዳት ዜጋታትን እዮም። ነዞም ዜጋታት ኣብ ሞላት፣ ሆቴላት፣ ሬስቶራንታትን ማእከላት ዕዳጋን ክትሪኦም ትኽእል። እቲ ሓቀኛ ናይ ህዝቢ ኣሽጋባት ግን ኣብ ዘመነ ሕብረት ሶቭየት ዝተሃንጸት፣ ድኽነትን እርጋንን ክሳብ ሎሚ ዘይተጋደፋ፣ ናብ 1 ሚልዮን ዝጽጋዕ ብዝሒ ህዝቢ ዘለዋ፣ ካብታ ኣብ ፊታ እትረአ ብመንግስቲ ዝተሃንጸት ከተማ ብብዙሕ መዳያት ርሒቓ ትርከብ እያ። እቶም ኣብዚ ቦታ ዝነብሩ ዜጋታታ ምስ ዘመናዊት ዓለም ኣይራኸቡን እዮም። ምኽንያቱ ዩትዩብ፣ ቲክቶክ፣ ፌስቡክ፣ ኢንስታግራም፣ ዋትሳፕ፣ ኤክስ፣ ቴሌግራምን ካልኦት ናይ ማሕበራዊ ሚድያ ኣፕሊኬሽናትን ኣብዛ ሃገር ኣይሰርሑን እዮም። ዋላ እኳ ቱርክሜኒስታን መስመር ኣገልግሎት ኢንተርነት ዘለዋ ሃገር እንተኾነት፣ ነዞም ልዕል ኢልና ዝገለጽናዮም ሓዊስካ ብኣሽሓት ዝቑጸሩ መርበባት ሓበሬታ ኣብ ርእሰ ከተማ ኣሽጋባት ሓዊስካ ኣብ መላእ እታ ሃገር ከይሰርሑ ዝተኸልከሉ ወይ ዝተዓጽዉ እዮም። VPN ብምጥቃም ክጥቀሙ ዝፍትኑ ዜጋታት እኳ እንተሃለዉ፣ እቲ ድኹም መስመር ኢንተርነት እታ ሃገር ግን ዘዕግብ ኣገልግሎት ንምርካብ ምቹእ ኣይኮነን። ምድሪ ቱርክሜኒስታን ክልተ ገዘፍቲ ነገራት ዘለዎ እዩ። ንሳቶም ድማ ተፈጥሮኣዊ ጋዝን በረኻን እዮም። ከምቲ ኣቐዲምና ዝሓበርናኩም፣ እዛ ሃገር ቦሽቦሽ ኢሉ መሊኡ ዝፈስስ ዕቑር ሃብቲ ጋዝ ዘለዋ እያ። 70 ሚእታዊት ካብ መሬታ ድማ ብበረኻታት ካራኮም ዝተሸፈነ እዩ። ኣብ ማእከል እቲ በረኻ ድማ ሓደ ናብዛ ሃገር ምስ እትመጹ ፈጺምኩም ከይበጻሕኩሞ ክትምለሱ ዘይብልኩም ኣዝዩ ኣደናቒ ተኣምር ኣሎ። ኣፍ ደገ ገሃነም እሳት ተባሂሉ እዩ ዝጽዋዕ። ገሃነም ዶ ኣፍ ደገ ኣለዎ እዩ ዶ በልኩም? መን ይፈልጥ? ይህልዎ ይኸውን። ኣብዚ ቦታ እምበኣር 70 ሜተር ስፍሓትን 20 ሜተር ዕምቆትን ኣብ ዘለዎ ዓቢ ጉድጓድ ንዝሓለፉ 50 ዓመታት ፈጺሙ ጠፊኡ ዘይፈልጥ ካብ መሬት ዝወጽእ ሃልሃልታ ሓዊ ይርከብ። ኣብ ግዜ ምሸት እቲ በረኻ ናብ ድቕድቕ ጸልማት ምስ ተቐየረ፣ እቲ ካብ መሬት ዝወጽእን ቃልቃል ዝብልን ሓዊ ሓደ ዘፍርሕን ኣገራምን ከምኡውን ደስ ዝብል ትርኢት ይፈጥር። እዚ ሓዊ ብኸመይ ከም ዝተፈጥረ ዝተረጋገጸ ሓበሬታ የለን። እቲ ብብዝሒ ዝንገር ምኽንያት ግን ኣብ 1970ታት ጂኦሎጂስት ሕብረት ሶቭየት ኣብቲ ከባቢ ጋዝ ንምርካብ መሬት ኣብ ዝፍሕሩሉ ዝነበሩ ግዜ ሃንደበት ምህማም መሬት ኣጋጠሞም። ከም ውጽኢቱ ልዑል መጠን ዘለዎ ጋዝ ንላዕሊ ገጹ ወጸ። እቲ ካብ ትሕቲ መሬት ዝወጽእ ሚቴይን ነቲ ከባቢ ምእንቲ ከይምርዞን መጠኑ በዚሑ ከቢድ ነትጒ ምእንቲ ከየስዕብን ከኣ ነቲ ጋዝ ከቃጽሉ ብምሕሳብ ሓዊ ወልዕሉ። ከምቲ ንሳቶም ኣብቲ ግዜ እቲ ዝገመትዎ እንተኾይኑ፣ እቲ ጋዝ ኣብ ውሽጢ ሓደ ሰሙን ተቓጺሉ ክውዳእ እዩ ዝብል እዩ ነይሩ። እዚ ኣብ ብዙሓት ንተመሳሳሊ ዕላማ ተባሂሎም ዝፈሓሩ ቦታታት ዝትግበር ልሙድ ኣሰራርሓ እዩ። ይኹን እምበር፣ ዕዳጋ ከም ዝጸንሓካ እዩ ከም ዝበሃል፣ ከምቲ ዝሓሰብዎ ኣይኮነሎምን። እቲ ድሕሪ ሓደ ሰሙን ክጠፍእ እዩ ተባሂሉ ዝተወልዐ ሓዊ ድማ፣ እንሆ ፍርቂ ዘመን ሓሊፉ ክሳብ ሎሚ ይነድድ። እዚ ግን እቲ ሓዊ ብኸመይ ተፈጢሩ ክኸውን ከም ዝኽእል ዝሕብር ግምታዊ ሓበሬታ እምበር ዝተረጋገጸ ሓበሬታ ኣይኮነን። ምኽንያቱ እዚ ክስተት ኣብ ታሪኽ ምድላይ ጋዝ ሕብረት ሶቭየት ተመዝጊቡ ኣይተረኽበን። ኣብዚ ዘመናዊ ዓለም ከምዚ ዓይነት ዓበይቲ ክስተታት ከይመዝገብካ ምሕላፍ ፍጹም ልሙድ ኣይኮነን። ንግዜ ኣዚና ንድሕሪት ምስ እንመልሶ ግን፣ ኣብ በረኻታት ካራኮም ዝተፈጥረ ምድሪ ብዛዕባ ቀዳሞት ነበርታት ትዛረበሉ ኣገራሚ ስፍራ ክንረክብ ንኽእል። እቲ ልክዓዊ ቦትኡ ኣብ ትሕቲ እግሪ ጎቦታት ኮይቴንዳግ እዩ ዝርከብ። ፍሉይ ስሙ እምባ ዳይናሶራት እዩ ዝበሃል። ኣብዚ ቦታ ቅድሚ ኣስታት 150 ሚልዮን ዓመታት ኣብ ምድርና ዝነብሩ ዝነበሩ ገዘፍቲ ፍጥረታት ዝተጓዓዝሉ መንገዲ ኣሎ። እዞም እትዕዘብዎም ዘለኹም ኣብ ዓለም እቶም ዝነውሑ ዝበሃሉ ኣሰር እግሪ ዳይናሶር ዝዓረፈሎም ብዝሖም ክሳብ 1000 ዝበጽሑ ብሳይንሳዊ መጽናዕትታት ዝተረጋገጹ መስመራት ኣሰር እግሪ ዳይናሶር እዮም። እዞም ዓሸራታት እቶም ዳይናሶራት ኣብቲ ዝጨቀወ መሬት ቱርክሜኒስታን ኣብ ዝጓዓዝሉ ዝነበሩ እዋን ዝተሓትሙን ጸኒሖም ናብ ከውሒ ዝተቐየሩ ክሳብ ሎሚ ዘይጠፍኡ ናይ ኣሰር እግሪ ዓሸራታት እዮም። እዚ ሓበሬታ ግን ኣብ ሳይንስ ዝተመርኮሰ ጥራይ እዩ። ቱርክመኒስታን ንነዊሕ ዘመናት ኣብ ዝጸንሐ ካብ ቻይና ክሳብ ባሕሪ ሜዲትራንያን ኣብ ዝዝርጋሕ መስመር ንግዲ ሃሪ ማእከላዊት ስፍራ ዝነበረት እያ። ከተማ መርቭ ድማ ሕምብርቲ ናይዚ ንግዲ ዝነበረት እያ። ኣብ 12 ክፍለ ዘመን ኣብ ምድርና ካብ ዝነበራ ዓበይትን ሃብታማትን ከተማታት ሓንቲ ዝነበረት ከተማ መርቭ ዓበይቲ ምሁራን ዓለምና፣ ነጋዶ፣ ተጓዓዝትን ወተሃደራትን ናብ ምብራቓዊ ከምኡ እውን ምዕራባዊ ዓለም ንምስጋር ከም መዕረፊት ይጥቀሙላ ነይሮም። እዚ ድማ ናይቲ ዘመን ማእከል ሳይንስ፣ ንግድን ቅዲ ህንጻን ከም እትኸውን ገይርዋ። ይኹን እምበር ኣብ ማእከላይ ዘመን ሞንጎላውያን ክሳብ ሎሚ ኣብ ምድርና ካብ ዝተኻየዱ ጭካነ ዝመልኦም ቅትለታት ሓደ ተባሂሉ ዝጽዋዕ ኣሰቃቒ ጭፍጨፋ ብምፍጻም ንከተማ መርቭ ሓንሳእን ንሓዋሩን ኣዕነውዋ። እታ ዓባይ ከተማ ድማ ሎሚ ዝኾነ ይኹን ስልጣነ ዘይረኣየት እንክትመስል ኣብ ማእከል በረኻ ዝፈራረሰ ህንጻታት ጥራይ ሓቒፋ ትርከብ። ኣብዛ ኣስታት 7 ሚልዮን ዝግመት ህዝቢ ዘለዋ ሃገረ ቱርክመኒስታን እቶም ዝበዝሑ ዜጋታት እታ ሃገር ኣብ ገጠራትን ንኣሽቱ ከተማታትን እዮም ዝነብሩ። ቀንዲ መነባበሪኦም ድማ ጽላት ሕርሻን ምርባሕ ከብትን እዮም። ብፍላይ እቲ ኣብ ማእከል በረኻታት ካራኮም ዝፈሪ ጻዕዳ ወርቂ ብዝብል ቅጽል ስም ዝጽውዕዎ ሕርሻ ጡጥ ምስ ኢንዳስትሪታት ጋዝ እታ ሃገር ተደሚሩ ኣብታ ሃገር እቶም ቀንዲ ንዜጋታት ናይ ስራሕ ዕድል ዝፈጥሩ ዓውድታት እዮም። ኣብ ሓደ ተፈጥሮ ገጽ ዝኸልኣቶ ጭው ዝበለ በረኻ ሰፊርካ ብሕርሻ ክትናበር ምፍታን ብርግጽ ቀሊል ኣይኮነን። ኣብቲ ንከውሒ ናብ ማይ እንተዘይቀየርኩ ዝብል ዘሎ እንክመስል ትንፋስ ዘሕጽር ሙቐት ዝፍኑ በረኻታት ካራኩም መብዛሕትኡ ግዜ ክሳብ 50 ዲግሪ ሰሺልየስ ዝበጽሕ መጠን ሙቐት እዩ ዝምዝገብ። ኣብ ወርሓት ክረምቲ ብፍላይ ድማ ኣብ ግዜ ምሸት ከኣ እቲ በረኻ ጠባዩ ይቕይር። እቲ ንስብሒ ኣካላትካ ናብ ማይ ቀይሩ ብረሃጽ ከም እትሕጸብ ዝገብር ሙቐት ሃንደበት ተቐይሩ ናብ የዕጽምቲ ኣካላትካ ሰንጢቑ ዝኣቱ ልዑል ዛሕሊ ይፈጥር። ካብቲ ሙቐትን ዛሕልን ንላዕሊ ግን እቲ ኣብቲ ቦታ ዝኽሰት ዋሕዲ ማይን ርጥበትን እዩ ዝያዳ ጎዳኢ። ኣብዛ ብተፈጥሮኣዊ ጋዝ ዘዕለቕለቐት ቱርክመኒስታን ማይ ልክዕ ከም ወርቂ ክቡር ማዕድን እዩ። ሩባ ኣሙዳርያ ብነበርቲ ከተማታት እታ ሃገር ከም መድሕን ዝረአ ድማ ስለዚ እዩ። ኣሙዳርያ ኣብ ሃገራት ታጃኪስታን፣ ኪርጊስታን፣ ቱርክመኒስታንን ኡዝበኪስታንን ዝፈስስ ንመመንጨዊ ሓይሊ ኤሌክትሪክ፣ ንሕርሻን ንመስኖኣዊ ንጥፈታትን ዝጥቀሙሉ ሩባ ኮይኑ፣ ንቱርክመኒስታን ብፍላይ መወዳድርቲ ዘይብሉ ክቡር ሃብታ እዩ። ኣብ ዘመነ ሕብረት ሶቭየት ካናለታት ተሰሪሖም ካብቲ ሩባ ማይ ብምውሳድ ዓበይቲ ናይ ጡጥ ሕርሻታት ተጀሚሮም ነይሮም። ይኹን እምበር እቲ ካናለ ብሑጻ ዝበዝሖም ከባቢታት ዝሓልፍ ብምንባሩ ልዑል መጠን ዝነበሮ ማይ ኣብ መሬት ክስተ ጀመረ። እዚ ድማ ጠንቂ ክልተ ጸገማት ክኸውን ተራእየ። ነቶም ኣብቲ ከባቢ ዝለምዑ ዝነበሩ ንሕርሻዊ ንጥፈታት ዝውዕሉ ዝነበሩሉ መሬታት ጨዋማት ከም ዝኾኑ ገበሮም። እዚ ድማ ነቶም ኣብቲ ከባቢ ዝነብሩ ዝነበሩ ሓረስቶት ሓድሽ ፈተና ኮይኑ መጾም። ምጥላፍ ናይቲ ሩባ እውን ነቲ ናብ ባሕሪ ኣራል ዝፈስስ ዝነበረ መጠን ማይ ብልዑል መጠን ንኽቕንስ ምኽንያት ብምዃኑ፣ እተን ካብቲ ሩባ ዝጥቀማ ሃገራት እቲ ከባቢ ብምኽንያት ናይ ማይ ፖለቲካ ናብ ምውቃስን ምትሕንሓንን ከም ዝኣትዋ ገበረን። እቶም በዚ መንገዲ ኣንጻር ተፈጥሮ እንዳገጠሙ ዝነብሩ ዜጋታት ቱርክመኒስታን መንግስቲ ኣብ ሃለኽቲ ነገራት ድጎማ ብምግባር ስለ ዝሕግዞምን ኣገልግሎታት ትምህርትን ጥዕናን ብነጻ ስለ ዝቕርበሎምን እንተዘይጠዓሞም እኳ ዘኽፍእ ጸገማት ግን ኣየጋጥሞምን እዩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ቱርክመኒስታን ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።